سلام طعنا هبلي كم يتوعلو كم يتصنحوا عمنا لهم عند فيديونا دما عاوز على تزي عاوز محاروا ميديا عزرر بتخوينهم زعل فيديوهات أخاخيبه حزركم متين نخو كأتم حد دما تموت يخوينات ون أب حصير أوان نخود دقنا تخوينات كجورز قلت تصوم دي عين فلت أن خوينات أنت خافيتو جن أب صومنا دي سبب خم تتحزز ترى تصوم دو أو خصوم أب شرة أو عدوى أو عدقرات ما يجوا تنبين كجبر كقلله زياتهم طرح يكونون درونات بلصقناون اب سمايات تግራይ ከም ዝወዓላ ይዝግለጽ ዘሎ بس حدرونات حورات عرب امريتس دما اب السمايات تግራይ يحنببا كم زلوا حزي تسمعه حدغኛ حبريته يملا بلعل تግራይ كالأي زور كوينات نمولع زي شباشب زلو سرعات بلصقنا داغم دروناتو اب السمايات تግራይ كم زوافرت بلصقنا زياتهم من كالوتن نايز علت زي كالوت حدش تحوريتات بحرب مهان كنرينا سناي مكتتال انو سيدك عبيتين الشانل زي حدش لونكم ساعات لايك شير سبسكرايب نغوركم جمروو نغطل الشمبارك ستاتالتي كم بتويت مدبك تخوننا هايلي دويت بزلوم علت زي بزعبا صمدو بزحات نطبطات العلو كزارب صنحيو كافتم زرع لهم نطبطات دما اتخوينات تتجميرو صمدو اندحر داهليو قلطيفو ناي مودا عدلو زلا على يخبل تزاريو ني سكفتاتالتي قدم قلم والات فيديو استخدمتلنا نملس صمدو زفاتحهم حطوتات زملسهم حطوتات بزحات يوم حدا غزي حطو كنلعل كلنا نعاون كافت صمدو بقى صره صمدو كونكا زول نيرم فزسوغو زفرحو غليهم كن تردهم اوكي حزب ኤርትራን ህዝብ ትግራይን ሰላቅ ዝኾነ ረብሑ ክረጋገጽ ምእንታ ኢለካ ከም ዝብሎ ዘሎ ዝብል ተረድኦም ታይብሉ ከም ዝነበሩ ንፈልጦም ኢና ኩልና ንከታተሉ ዝነበርና ስለ ዝኾነ ኩልኩም ትከታተሉና ስለ ዝነበርኩም ጽምዶ ዝመለሶም ሕቶታት ብዙሓት እዮም ሕዚ እውን እንተኾነ ብዝኾነ ይኹን መለክዒ ክንድታት ጽምዶ ክትምልሳት ትኽእል كمل سخل كالي مفتاحية له تعصمدو سلام كتمس تعصمدو لمعات كتمس تعصمدو تفلالي زنبره حزبي كتر راخب تعبعيبو زنبره رخبي عبعيبو زنبره رخبي نفاس نخاطو كجبر سخل تصمدي حدا فتنا تغون تصمدو نوشتنا بإرتران متاو صقم يلي ننزن ممسع جن حلافنة وسيد خسرح زخيل مريحنة كله خل الله كورس كلهم أي قومون نتصمدو واحد كونك زيهم محدا أي قومون نجرجن زي مقوام طرح أخلي يكونن تتصمدو أو خصوم أبشرة أو عدوى أو عدقرات أما يجوا تنبين كجبر خل الله حليفنا وقونا كمانت ناب أجو ناب عفار كأتو خل الله بهاليا إذا خوان تخوينو من نبابي اليوم نايكلتي ومنجستي من نبابي اليوم نايكلتي إز من نباوني اليوم صمدو خابز ملصوم عبيت حتتات حدا كوينات دليت كوينات أبي أحمد مبرعان أبي أحمد عسران 4 تقمتي كورنا دولينيو برقص نير ترى يخورر يلينيرو سنة 4 تقمتي عمت እንዳቆፀረ አንኒቨርሰሪ خبرلهم ኢኒሩ እዚ ማለት ትግራይውን ስለትልከም ኣብ ትግራይ ታሽዓይ ጀኖሳይድ ኣብ ኤርትራ ሻምናይ ጀኖሳይድ ክበጽሕ ማለት ብናተይ እንባብ ንሱ ማለት ምክንያቱ ሸውዓትዮም ቅድመ አብይ አሕመድ ዝነበሩ ጀኖሳይዳት ኣብ ክልቲኡ ህዝቢ ተግበሩ ስለ ዝኾኑ ህዝቢ ኤርትራን ህዝቢ ትግራይን ሓቢሩ ዝኸፈሎም ስለ ዝኾኑ እቲ ሻምናይ ህዝቢ ትግራይ ንበይኑ ህዝቢ ኤርትራ ንበይኑ ተሓሲቡ ነይሩ ህዝቢ ትግራይ ምስ ተበልዐ እቲ ዝተረፈ ህዝቢ ትግራይ ተረፍ ሞት ኖ ከምቲ ንሕና ተበልዕናዮ ክብልዑ እንድሕር ጌርና ካብኣቶም ዳ ብምንታይ በለፅና ንምንታይ ጨከኑ ንምንታይ ምጸላእ ኮይኖም መጽዮም በልዑና ኣብ እንብለሉ ተመሊስና ንሕና ንሰይ ንገብርን ሰላም ያተሓይሽ ኢሉ ነቲ ተሓሲቡ ዝነበረ ብርዒንዎ ዋ እሞ እንድሕር ከምኡ ትብሉማ ንዓኹም ክበሃል ከሎ ከዓ ጽምዶ ኣበርዒናታ ጽምዶ ንኤርትራን ንትግራይን ክወርር እየ ኢሉ ኩናት ክኸፍት ተሃንዲዱ ዝነበረ ጸላኢ ጽምዶ ትብል ቃል ባዕላ ተቃሊሳቶ እያ ነዚ መረጋገጽ ዝኾነልኩም ክልተ ኽወኩም ነቲ ኩናት ተትሪፋቶ እያ ዝብሎ ዘሎ ሓደ
14 ጥቅምት ወራር ክግበር ኢትዮ 60ውን ካልኦቱን ይዛረብዎ ነይሩ ናይ ውሽጥ መረዳእታ እንዳወ بقلت ون دكتور ملكيسا وانت يترفع يبلونيو تحاسبني تحاسب نسو زبر عنا من تاي صمدو خبال كله لكعهم زمن عفار بزولو وا زودس عشايو الى زامنكو يلو صمدو خبال كلس يترفدو كلتيهم حاويرهم مصيمو ببينهم كوينهم ون ويانا شعبيانا يخلو من تاي كوينهم خبال كلس انت اساس سلام غيرنا اين خبال كله زي يترف لهم يم زوقسو بعلم تمصلاتون قدم يلوم يبلو نيرو ኤርትራና ትግራይ ቢያበር ኑሮ የት እንገባ ነበር ያሉት ማለት ምን ይውጠን ነበር ዝወልዎ ማለት መጋቢ ሐዲስ ኢሸቱ ዝወሎ በደንብ ገርኩም ልብልኩም ተመልስኩም አድምጹ ስለዚህ ተመቦነ ወዲዮም ሞይ ግን 14 ጥቅምት ተጀመረ ዝነበረ ኹይናት ዘበርዓኖ ጽምዶ ዝብል ቃሊ ድሕሪኡ መንባርኩም እንተ ኮይኑ ንትግራይ ከአትለን ትግራይ ወቅዕለን ዝብል ትግራይ ሙኮራ ገይሩ አወሰና ወሰን ኤርትራን አብ ትግራይን ተዘውር ዝነበረ ድሮን ታይምስ ኮነት አሪፉ حس الدرون نحن اينا وقعنا يا ودقنا يا خولي دلي من يودق مانم يودق مانم تግራይ ተውድቅ ኤርትራ በዘይ ግድስ ድሮን ሙዳቅ ምስ ጀመረ ግን አሃ መባል ጀመረ ለካተን ድሮን ወን ትርጉም ዘለዎ ነው ይኮናል ሰበዝሕ ወን ትርጉም ዘለዎ ይኮናል ሕዚ በዝሕ ድሮን ነምጽ በዝሕ ጿር ነምጽ በዝሕ ሰራዊት ወን ነስልፍ በበዝሒ በሂማን ዌቭና ብናይ ድሮን እስለ ኢና خنአትዎም ኣብ 30 መዓልቲ ኢና خنወዶ ናብ ዝብል ለምጽያቶ ዘላውን አጽምዶ 30 መዓልቲ ዲሆዶ 30 ዓመት ዲሆስ ደሉ አይንፈልጥን ኩናት እንተኸፊቱ ግን ኣብ ሰሙን አዲስ አበባ ከም ተተሓዘ ጠራጠረ ይኮን አይተዓሹ ኢና ንብሎ ሕዚ ከምት ማለ ይኮን እዚ ብልቢ ሳተሙን ልቢ ለም ክሪእዎ ንሕና እውን ብደንቢ ልብና ከውድቕ እንታይ ይኮነስ ኦኬ ሙዚየሙን ዘይተራእዩ እንዳተባሃለ በበግዚኡ በኤርትራ ኾነ በትግራይ ናተራእየ ኸይድ ግድኒ ሂማን ዌቭ እንተመጽዩ ባጫ ደበሌውን ይጃሃረሉ ነይሩ 130 ሚሊዮን ህዝብ ያለን ሀገር ነን የፈለግነውን ማድረግ እንችላለን በበዝሕ ህዝቢ ንኤርትራን ኢትዮጵያን የነጻጸር ነይሩ ኤርትራ ህዝብ ኤርትራ ልብ እንተሃልዩ ወስቕ ይበል አቲና ንሻዕብያ ጥራሒና ክንሕዝ ተናእሰኩ ሓቢሮምኹም እዮም ነይሮም ወያነ ኢና ክንሕዝ እናበልኩም ትግራዋይ ክጭፍጭፉ ከለኹም ካብኡ ደ ይመሃሩን ክንዱ ዝኣክል ደናቁር ድዮም ዞም ሰባት እዚኦም እንተናእሰት ትማሊ ብሓቢሮሞም ዝነበሩ መራሕትስ ክፈልጡና እዮም ኢሎም ዘይምሕሳቦም ክንዱ ዝኣክል ደናቁር እዮም ዓሻ ግን ዓሻ እሞ ሓደ ኤርትራዊ ሓደ ትግራዋይ መስዋዕትነት እንተኸፊሉ ተዋጋ ንሱ ልዕሊ ሚልዮን ኢትዮጵያዊ ስለ ዝኾነ ብኸምኡ ተቆፂሩ ኩናት ብጋኑ እንዳሃለወ ከተርፍ ዝኽእል ኩሉ ክግበር ክኽእል ኣለዎ ዝብል እምነት ኣለኒ ለዚ እቲ ኩናት ኣትሪፉ እስካዕ ሕዚ እንተመፂኡ ኩናት እውን ኣብ ሓፂር እዋን ንኽውዳእ ነቲ ኩናት ክገብሮ ዝኽእል ትፅምዶ እዩ ኣብዚ ግን መምህር አብርሃ ጽምዶ ውዕል ፕሪቶሪያ ዘፍርስ እዩ ዝብሉ ነው ብጣዕሚ ብዙሕ ወገናት ጽምዶ ዝቃወሙ ወገናት ዘልዕልዋ ዋና ነጥቢ ጽምዶ ውዕል ፕሪቶሪያ ዘፍርስ እዩ ዝብሉ እዮምና ውዕል ፕሪቶሪያ ሰላም እዩ ዝብል ጽምዶ እውን ርክብ ህዝብን ርክብ ኤርትራን ሰላም ዝኾነ መንገዲ ይቀጽል እዩ ዝብል ብትዘለና ሓበሬታ ስለ ጽምዶ ቅድም ሕዚ ኣብዚ ኣብ ናይል ሚድያ እውን አይተናትና ኢላስ መላሽውን ሰብሳነ ሰብውን አምጽ ያው እሳቶም ኣብ ጽምዶ እንትን ይብሉ ኤላኤ ንኽልቲኦም ሓቲተዮም ነይራ ተጠያቂነት ዘጉድል አይሆነን ጄኖሳይድ ለፈጸመ አካል በሕጊ ክሕተትዩ ሕዚ ግን ትርክብ ክቅጽል ኣለዎ ኢና ጀሚርናዮ ዝብሉ ነውና which is ሰላም ማለት እዩ ስለዚህ ምስ ህዝቢ ኢትዮጵያውያን ሰላም ኮይና ምስ ኤርትራ ሰላም ይባሃል ከሎ ከመይ ገይሩ እዩ ውዕል ፕሪቶሪያ የፍርስ ሓንቲ ነገር እዮም ዝመዙ ደጋጊም ክስመረሉ ዘለዎ ነጥቢ ውዕል ፕሪቶሪያ ክፍረም ከሎ ናይ አዲስ አበባ ስርዓት አዲስ አበባ ዝኖሮ ባህግን ድሌት ዘላቀ ዝኾነ ሰላም ንምምጻእ ዘይኮነሲ ካልእ ተወሳኺ ኩናት
مستقرأي كوين كابل ألم حران تران مخفاتين هيرو زين دحري لكي وعلى بريتيرا بتحسوا سلام انتاي وصلوا له توم زلوا خذوا له سوات جن حدا أكل كافتم تفرارمتي مش حدا مش تسابع أكل ركب تجيرهم تقولوا حدا ركب جوري ولوني زين هذي ህዝብ ምስ ህዝብ ይርክብ ተጀመረሉ መንግስቲ ኤርትራ መንግስቲ ኢትዮጵያን ምንም ጎንጸው ዘይብሎም ናሃለው እዩ ተናአሰስ መንግስቲ ኢትዮጵያ ዝሓስዎ ተንኮላት ግልጽ ተይጎሮ ማለት እዩ መንገዲ አየር ኢትዮጵያ በረሩ የካይል ነሩ ኢምባስታቶ መብስርሕ ነረን ርክዋቶም ይቋረጽ ነሮም ክንጅምሩ ከለና ማለት እዩ ሶ በቲ ንተዋዓልታ አባካላት ዘአተውዎ ዘይተጻባይነት ዝብልውን አየፍርስም ነርሻው ምክንያቱም መንግስቲ ኤርትራ ምስ መንግስቲ ኢትዮጵያ ምስ ስርዓት አዲስ አበባ ባስ ስለዘይነበረ አየህስስ ነሩ ተረድህ እንደለህ ንምንታይ ዳዮም ክልቲኦም ሰላም እናሃለው ሲ ንዑል ፕሪቶሪያ ዝጻባይ ዝብሉ ነሮም ተልክኒ አብ ተስሓቢዮም ዘቀመጥዎ ናይ ኩናት አጀንዳ ነሩ አብ ተስሓቢዮም ዘቀመጥዎ ምስ ኤርትራ ክፈጥርዎ ዝደልዩ ግጭት ነሩ ስለዚህ ዝኹነታት እዚ ምስቲ ክንፈጥሮ እንደል ዘለና ህውከትን ግጭትን ክንገብሮ እንደል ዘለና ጎበጣ ድሓር አንቅፋት ኮነና ስለዚህ ህዝብና ህዝብ ይርክብ ሰላማዊ እንትኮይኑ ህዝብ ትግራይ ኩሉ ግዜ ዓጺና ወይ ትግራይ ዘሎ ኹነታት ከም ተፈንጃር ቡምባ ተጠቂምና ክንገብሮ ንኽእል ጎበጣ ትልሙድ ተግባራቶም አንቅፋት ክኸውን ይኽእል ካብ ዝብል እዮም ገና እናሃለው ክልቲኦም ሰላም እናሃለው ተቃይሞሞ ዝብለክ ዘሎ ስለዚህ መበገሲኡ ህዝብ ምስ ህዝብ ርክብ ስለዝተገበረ